ክቡራት ተኸታተልትና፣ ምስ ኣሰልጣኒ ጋንታ ደቡብ ሚኪኤለ ትኩእ፣ እታ ጋንታ ብሓፈሻ ጋንታ ደቡብ ምስ ህዝቢ ንምልላይ ሕጽር ዝበለ ከመይ ምዃኑ ናይታ ጋንታ ሌላ እውን ክበና እዩ። ከመይ ሚኪ፣ እስከ ብሓፈሻ ጋንታ ደቡብ ክንብል ከለና ከመይ ዝበለት ጋንታ? ኦኬ፣ ክለብ ደቡብ ብሓፈሻ ኣብ ቅድድም ብሽክለታን ኣትሌቲክስን ይነጥፍ። ከምዚ ክነጥፍ ከሎ ኣብ ናትና ክዛረብ እንድሕር ኮይነ ብቅድድም ብሽክለታ ኣብ ሰለስተ ካተጎሪ ይነጥፍ። እሱ ከዓ ደቂ ተባዕትዮ ኤሊት ኣለዉ፣ ናይ ጁኒየር ኣለዉ፣ ፕላስ ደቂ ኣንስትዮ ከዓኒ ኣብ ብሓንሳብ ስለ ዝኾነ ማለት እዩ። ኣብ ጁኒየር ካተጎሪ ኣለዋ፣ ኤሊት ከ ኣለዋ። ስጋብ ሕጂ ተፈልዩ ስለ ዘይካየድ ዘሎ እዩ ብሓንሳብ ጸዊዐን። እዚ ከምዚ ኢላ ክተካየድ ከላ ነብሲ ወከፍ ተቓዳማይ ከዓኒ በቲ ንኡሳን ዞባታት ዘቖሞ ባጀት እንዲ ዋላ ካሊእ ምሕደራ ሰሊዐን ዝኸድኦ መሰረት ካብ 12 ንኡሳን ዞባታት ዝተዋፅኡ ተቓደምቲ እዮም ዘለውና ማለት እዩ። ኣብ ገሊኡ ሎ ናይ ጽርግያ ዘይጥቀማ ንኡሳን ዞባ፣ ብሓፈሻ ግን ኣብ ሸሞንተ ንኡሳን ዞባታት ናይ ተቓደምቲ ብሽክለታ ኣለውወን። ቅድድም ብሽክለታ እውን ዝካየደለን ንኡሳን ዞባ እየን። እዚ ከምዚ ኢሉ ክኸይድ ከሎ እታ ኣቃውማ ናይታ ጋንታ ከዓኒ ናይ ንኡስ ዞባ ዝካየድ ውድድራት ኣሎ። ካብኡ ተበጊሱ ኣብቲ ናይ ዞባ ዝካየድ ውድድር ብሉጻት ተቓደምቲ እንዳረኣና የቐልብዋ ነታ ጋንታ። ምኽንያቱ እቶም ተቓደምቲ ናይ ዞባ ደቡብ ተቓደምቲ ዝኾኑ እዮም ማለት እዩ። ኣብ ሓደ እዋን ኣለዉ ከም ሓገዝ ኢልና ናይ ነብሲ ወከፍ ዋላ ዞባ ማእከል ተቓደምቲ ንሕውሰሉ፣ ኣብ ደቂ ኣንስትዮ ሓንቲ ነይራትና፣ ኣብ ደቂ ተባዕትዮ እውን ከምኡ ሓንትን ማለት እዩ፣ ሓደ ነይሩ። ብሓፈሻ ግን ካብ ውሽጢ ዞባ ደቡብ ዝፈርዩ ተቓደምቲ እዮም ዘለዉ። ክንሪኦ ከለና ከዓኒ እቲ ትርፊ ካብታ ዞባ ትወስዶም ተቓደምቲ ናብተን ካልኦት ክለባትና እንዳኸዱ ዝሳተፉ ተቓደምቲ ብዙሓት እዮም ማለት እዩ። ጽቡቕ ሚኪ፣ እስከ ክንሪኦ ከለና ኩለን ክለባት ከም ክለብ ደቡብ እውን ከምተን ካልኦት ክለባት ዓበይቲ ናይ ሃገርና ሚልዮናት ኣውፂኣ ንዓመት ተጒማ ነቲ ስፖርት ተብሎ። ኣብዚ ኮም ዝሰረቱ ክንብል ከለና ግን ኩሉ ካብ መንግስቲ ጥራይ ኣይኮነን ንጽበ። ገለ ከም ዝሪኦም ዘለና ሕጂ ሎሚ ከበርክቱ ዝጸንሑ ንኻልኣይ ግዜኦም እዮም እዞም ኣሕዋታ ካብ ጀርመን መጺኦም ከምዚ ዓይነት ሂቦም። በዚ ሎሚ ዝተገብረ ከምዚ ዓይነት ምገብሩ ካልኦት ቅዱስ ቅንኢ ኣሕዲሮም ከ? ምኽንያቱ ካብ መንግስቲ ከይተጸበየስ ብስድራ ቤት መጽእ፣ ብከባቢ፣ ብንኡስ ዞባ፣ ብዞባ፣ ብሚኒስትሪ ትምህርቲ፣ ብፈደረሽን፣ ብዞባ፣ ብሃገር እንዳልና እንዲና ንኸይድ። ከምዚ ዓይነት ካልኦት ንክገብሩ ኣብ ካልኦት ተረፋ ጋንታታት ከ እንታይ ለበዋ ኣለኩም? ብመጀመርያ እቲ ፍሉይነት ኣብ ነብሲ ወከፍ ክለባት ንሪኦ፣ ኣብ ተቓደምቲ ክለብ ደቡብ እንድሕር ርኢናዮ በቲ ዞባ ዝካየድ ወጻኢታት እዩ ዝኸይድ። ኣብተን ካልኦት ጋንታታት እንድሕር ርኢናየን ግን ትካላት እየን። ምኽንያቱ እንድሕር ርኢናየን ኤሪተል፣ ኣስፔኮ፣ ዋላ ካሊእ በዓል ሰምበል ናይ ትካላት እዩ። ሕጂ ኣብ ትካላት ዝያዳ ቁሩብ ረብሓ ኣለዎ ማለት እቲ ንዝኾነ ይኹን ኣድቫንቴጅስ ብዝሕ ይብል እዩ። ብሓፈሻ ክንሪኦ ከለና ግን መሰረታዊ ነገር እቲ ሓቂ እንታይ እዩ? ቅድድም ብሽክለታ ኤርትራ ብስድራ ቤት እዩ። ስድራ ቤት ዝገብሮ ኣስተዋፅኦ፣ ዝገብሮ መስዋእቲ ስጋ ሕጂ እዚ ንሪኦ ዘለና ደረጃ በፂሑ ኣሎ ማለት እዩ። ኣካል ናይዚ ከዓ እዚ ዝገለፅካዮ ከምዚ ሕጂ ማሕበራት ኣብ ዲያስፖራ ኤርትራውያን ኩሉ ግዜ ከም ንፈልጦስ ብዙሕ ኣስተዋፅኦ፣ ብዙሕ ኣበርክቶ ድርዒ ዝኾንዋ ነታ ሃገር ዲያስፖራ ዘይከሓድ ሓቂ እዩ። እዚ ከዓኒ ክፋል ናቱ ኮይኑ ኣብ ተቓደምቲ ብሽክለታ ብፍላይ ከዓ ንደቂ ኣንስትዮ ጠሚቶም ከምዚ ዓይነት ወፍሪ ኣካይዶም ተተበግሶም ኣብ መዓላ ክውዕል ክትሪኦ ከለኻ ናይ ብሓቂ ዘሐጉስ እዩ። ቅድሚ ሕጂ ነይሩ እዩ ናይ በዓል ጋና ነፍሒ ዋላ ንፈደረሽን እውን ዝገብርዎ ሽልማታት ነይሩ እዩ። ናይ ብሓቂ ዝነኣድ እዩ። እዚ ከዓ እዚ ናይ ስቱትጋርት ማሕበር ገይርዎ ዘሎ በቶም ካልኦት እውን ንኡስ ንኡስ ነገራት ዝግበር ነይሩ እዩ። እዚ ብዓቢ ጠመተ ተዋሂብዎ ካልኦት ከተማታት ኣብ ናይ ጀርመን ተኾይኑ ካልኦት ሃገራት እውን ዘለዉ ነበርቲ ዲያስፖራ ኤርትራውያን ብዙሕ ኣበርክቶ ክገብሩ ክኽእሉ ምዃኖም እምንቶ እዩ። እዚ ከዓኒ ዓቢ ድርኺት ክፈጥረሎም ምዃኑ ዘለኒ ተስፋ ብዙሕ እዩ። ጽቡቕ። ኣብ መወዳእታ እዘን ተቐዳደምትኻ ክንሪአን ጸኒሕና፣ ንብረተን ክቕበላ ጸኒሐን። እስከ ብኣኻ ወገን ኣብ መንፈሰን ኣብ ኣእምሮአን እንታይ ክተንብብ ጸኒሕካ? እንታይ ዓይነት ሞራል ሰኒቐን ኣለዋ? ሕጂ እውን ናይ 20 ሰነ ውድድር ጽበየን ኣሎ ድሕሪ ክልተ ሰለስተ መዓልቲ። ነዚ እንታይ ሰኒቐን ክኣትዋ እየን? እንታይ ሞራል ከተንብብ ጸኒሕካ እቲ ሓጎሰን? እዚ ከምዚ ኩላትና ዝረኣናዮ እዩ። ኣብዚኣ ዝረኣናዮ ኣብዛ ህሞት እዚኣስ ኩሉ ገጹ ዋላ እቲ ሙድ ድሕር ርኢናዮ ናይ ብሓቂ ሕጉስ። እቶም ነቲ መደብ ሰሪዖም ዝመጹ፣ እቶም ንሕና ኣብዚ ንሓገዝ ተበርኪትልና ንቐበል ዘለና እንድሕር ርኢናዮ ናይ ብሓቂ ጽቡቕ ነገር እዩ። እቲ ጽቡቕ ዘብሎ እንታይ እዩ? ስፖርታውያን እየን፣ ከም ደቂ ኣንስትዮ ዝረኣኻየን እቲ ተስፈአን። ምኽንያቱ ዝኾነ ይኹን እቲ ዝሃልክኦ ሃልክሲ ደገፍ፣ ስድራ፣ ሓቋፊ ከም ዘለወን ዝያዳ ምትእምማን ኣሕድራ። ምኽንያቱ ልክዕ ኣብዚ ንሕና ጋንታ ኣለና እየን፣ ወለደን ኣለዉ፣ ዋላ ካሊእ ኣሎ፣ እቲ ደጋፊ ኣሎ ኣብዛ ዓዲ። ግን ብርሑቕካ ዘይፈልጦ ከምዚ ዓይነት ሕብረተሰብ ከም ዘሎ ክፈልጣ ከለዋ ንዐአን ዓቢ ሞራል እዩ። ከምቲ ተለዓለ እውን ሕጂ ክትመጹ ከለኹምሲ ቁሩብ ግዜ ሃቡና ዝብል ርእይቶ ነይሩ። እዚ ንባዕሉሲ ስጋብ ክንደይ እፈትዎን ህዝበን ስጋብ ክንደይ ደለይቲ ከም ዘለዎን ክፈልጣ ከለዋ ንዐአን ብኣካል ነቶም ሰባት እየን ዝረኽቦም ዘለዋ። ካብ ቃላቶም ክሰምዕኦ ከለዋ ናይ ብሓቂ ዘሐጉስ ነገር እዩ። እዚ ከዓኒ ዓቢ ሞራል ክኾነን ምዃኑ እፈልጥ። ተወሳኺ እውን ናይ ቢንያም ተቓደምቲ ርእየን ጸኒሐ፣ እሰን እውን ከምኡ። ምኽንያቱ መጻእን እየን ዝርእያ ዘለዋ፣ ንኣሽቱ ተቓደምቲ እየን ተሓብሒበን ዓብያ ኣለዋ። እሰን እውን ነዚ እንዳረኣያ ክዓብያ ከለዋ ናይ ብሓቂ ኣብ ለውጢ ብዙሕ ተራ ትጻወት እዩ። ነዚ ከኣ በዚ ኣጋጣሚ ንማሕበር ሹትጋርት ጀርመን ተቐማጦ ኤርትራውያን ማለት እዩ ልዑል ምስጋናና ነብጽሕ ብሽም ክለበይ፣ ክለብ ደቡብ ተቐዳደምትን ማለት እዩ። ኣነ ከኣኒ ከም ኣሰልጣኒ የቐንየልና፣ ልዑል ምስጋና ናብጻሕኩም። ኣጆኹም በርትዑ፣ ቀጽልዎ። ካልኦት እውን ሓገዝ ዘድልዮም ተቐዳደምቲ ኣለዉና እሞ ደቂ ተባዕትዮ ድዮም ዋላ ደቂ ኣንስትዮ ከከም መደቦም ከከምቲ ናቶም ኣካይዳ ጽላል ኮይኖም ወይ ከኣ ኣተኩሮ ሂቦም ክሰርሕሉ ለበዋ የሕልፍ ማለት እዩ። የቐንየለይ። እዋ። እዋ፣ ኣብ መወዳእታ ተመስግን ኢኻ። ተዘይ ይህሉ እዩ። ኣነ እኳ ነዊሕ ምዝራብ ድየ ድፈቱ ነይረ፣ ግን ሓጻር እያ ሕጂ። ሕጂ እንታይ እዩ፣ ቀዳማይ ነገር ከምዚ ኢልና ብጥርኑፍ ንመዓልቲ ናጽነት መበል 35 ዓመት ከነብዕል ምብቃዕና፣ ብስም እቶም ዝሓለፉ ኩላቶም ሰማእታትና ንዕኦም እንዳዘከርና፣ መዓልቶም እውን ይመጽእ እዩ ዘሎ፣ ምስጋና ነቕርብ ንዕኦም ማለት እዩ። ንዓና ኸኣ እንቋዕ ኣብጽሓና። እንቋዕ ተጠርኒፍና ኸኣ ነቲ ዝመጽእ ዘሎ 10 ዓመት ድዩ 5 ዓመት ከምዚ የጽንሓና ንብል ማለት እዩ። ካልእ ነዘን ደቅና ከመሓላልፎ ዋላ ካብ ኣሰልጠንተን ጀሚርካ ነዚ ሒዝኩሞ ዘለኹም ንሕና ንኾርዕ ኢና። እዚ ኩሉ ህዝቢ እዚ ዘሎ ካብታ ዘላቶ ንኤርትራ ትኸውን ክሳዕ ደሙ ዘይበቀላ ህዝቢ እዩ ዘሎ። ኣብ መድረኽ ክንርኢ ከለና ባንዲራ ኤርትራ ዝወሓዶ ከተማ እንድሕር ርኢና የለውን ድዮም ኣንታ ኤርትራውያን ኢና ንብል። ብጣዕሚ ኢና ብሃገርና ንኾርዕ፣ ብኣኻትኩም ከኣ ንስመይ ማለት እዩ። ስለዚ ሓንቲ ሓደራ ክብሎም ዝደሊ ነሰልጠንቲ፣ ንዝኾነ ግዜ ስለ ዘይነበረናስ መዓልቲ ሓጺሩና ትበሃል ኣዘራርባ ኣላ። ነዚኣ ከተዕርዩልና ማለትሲ ግዜ ንምንታይ እዩ ዘይብልና፣ እዚኣ ክትተዓራረየልና ሓደራ ንብል። ብዝተረፈ ግን ንዝኾነ ንሕና ከም ኣባላት ከም ደቂ ኣንስትዮ ንእሽተይ ሓለፋ ኣላትና ነዘን ደቂ ኣንስትዮ። እታ ሓለፋ ከዓ እንታይ እያ? ደቂ ኣንስትዮ ስለ ዝኾና። ስለዚ ንሕና ኩላትና ሰብኣይና ሰበይትና ደቅና ብዝያዳ ከዓ ደቂ ኣንስትዮ ኣብ ጎንኽን ደው ኢልና ንዓኽን ዘድሊ ዕጥቅታት ከነማልእ ነመስግኖም ከዓ። ነዞም ኮሚቴ ናይ ስፖርት ዘለዉ ኣብ ከባቢና ኣብ ሽቱትጋርት ብጣዕሚ ኢና ነመስግኖም። እሶም እዮም ዘተባብዑና፣ ንሶም እዮም መደብ ዘውፁልና። ስለዚ ብሳልኦም ስለ ንሰርሕ ንዕኦም ከዓ ምስጋና ግብኦም። ንዳንኤል፣ ንኣቶ ዳንኤል ናቱ ዝውሰን ኣይኮነን። ኣብ ሽቱትጋርት ከሎ ከምቲ ዝበልዎ ከም ሃማደኤ፣ ከም ሃማደኤ ፕሮጀክት ናይ ባረንቱ ክንሰርሕ ከለና ቢሑቕ ከይተረፈ ካብ ገዝኡ እንጀራ ወዲእናስ ቢሑቕ ከይተረፈ ዘወፍየልናን ዝቕርበልናን ነበረ ስለ ዝኾነ ልዑል ምስጋና ከዓ ንዑ ኩሉ ኣየሰኣእነና። ዕድመን ጥዕናን ይሃብኩም። ንስኩም ኩሎም ሓለፍቲ ዞባ ደቡብ ይኹኑ ዞባ ማእከል ናይ ሽዱሽቲኤን ዞባታት ክንገብር ከዓ ዕድመን ጥዕናን ይሃበና። ኣጆኹን ከዓ ንስኻትክን ኣባኽን እያ ትምርኮስ እታ ጉዳይ ማለት እዩ። የቐንየለይ። ዘረባ ዘለ ዘላኒ ቀዳምነት ኣይትሓዙለይ እዞም ናይ ስፖርቲ ነዚ ናይ ሽቱትጋርት ዘሎ ምስ ንዕኡ ከመስግን እየ ቅድም። ንምንታይ እዚኦም ርኢኹሞ ትኾኑ ኢኹም ኣብ ባዕልኹም ኣብ ሜድያ እንዳተዋግኡ እንዳተጨፍጨፉ እንዳተቐጥቀጡ ብእምኒ እንዳተሰበሩ እዮም ኣብዚ በፂሖም ዘለዉ። ከይተሓለሉ ፅንዓት ስለ ዘለዎም እዮም። ንሕና ከዓኒ ሽቱትጋርት ብምሉኡ ፅንዓትና ወሰን የብሉን። ካብ ቀደምና ፅኑዓት ኢና፣ ሕጂ እውን ፅኑዓት ኢና። ነዚ ናይ ስፖርት ተበጊሱ ዘሎ ከዓ ኣብ መዓልኡ ከነብዕሎ መብጽዓ ንኣቱ፣ ንሕድሰላ ዘለና መብጽዓ እያ እዚኣ፣ 35 ዓመት። ስለዚ ህዝቢ ሽቱትጋርት ናይ ብሓቂ እየ ዘመስግነኩም። ኣነ እኮ ኣብቲ ውግእ ሓንሳብ እየ ውዒለ ምሳኹም፣ ካልእ ኣይወዓልኩን። ኣብዚ ኮይነ እየ ዝከታተሎ ነይረ፣ ላኪን ናይ ብሓቂ ልበይኒ ቀልበይኒ ምሳኹም እዩ ነይሩ። ክትህረሙ ከለኹም ምሳኹም እህረም ነይረ፣ ክትነብዑ ከለኹም ምሳኹም እነብዕ ነይረ። እዚ ጌርኩም ላኪን ከይተሓለልኩም ኣብዚ ዝበጻሕኩም ዓወት ንዓኹም። እዚ ናይ ስፖርት ጌርኩምና ዘለኹም ሎሚ ብደቡብ ጀሚርና ኣለና፣ ጽባሕ ከኣ ብኻልእ ክንገብር ኢና፣ ክንብገስ ኢና ዘለና። ንሕና ከየድቲ ኢና፣ ንሕና ሰራሕቲ ኢና። እንዳሰራሕና ላኪን ንስኹም እንድሕር ሰሪሕኩም ጥራሕ ከኣ ኢና ንሕና ንሰርሕ። ንስኹም እንድሕር ተዓዊትኩም ንሕና ዓወትና ናትና እዩ፣ ክነዕውተኩም ከኣ ኢና። ኣጆኹም፣ ቂር ኣይበልኩም። እዚኣ ኸኣ መብጽዓና ንሕድሰላ ዘለና ዓመት ኢና። ኣብ ልምዓትን ኣብ ሰላምን ኣብ ራህዋን ኢና ተበጊስና ዘለና እሞ ሰላም ይግበረልና። ኣጋጣሚ እቲኣ ንእሽተይ ሓበሬታ እንድየ ክህብ ደልየ፣ እሳ ኸኣ እንታይ እያ? እዛ ብጸይቲ ዝበለታ እዛ ናይ ግዜ ርኸቡልና ግዜ ሃቡልና ትብል እያ። ሕጂ በቲ ልክዕ ዝኸዶ ዘሎ ኣካይዳ ናይቲ ጉዕዞታት ከብርሃልኩም ማለት እዩ። ልክዕ እዩ፣ ንሕና ዝያዳ ንደልዮ ቅድም እንድሕር ርኢናዮ፣ ኣብ ዝኾነ ኣህጉራዊ ጸወታ ክህሉ ከሎ ክንከይድ ከለና እስኹም ኢኹም ሓቖፍትና፣ ሓብሐብትና ተቐበሉና ስጋብ ንፋኖ እውን ንኸይድ ነይርና። ሕጂ እቲ ሽዑ ዝነበረ ስእሊ ኣብ ተቐዳደምትና ዳርጋ ንበዝሕ ኩላትና ናይ ውሽጢ ሃገር ተቐዳደምቲ ኢና ነይርና። ናይ ውሽጢ ስለ ዝነበርና እቲ ምሕደራ ኣባና ጥራሕ እዩ ዝምእኸል ነይሩ። ናይ ሕጂ ግን እንድሕር ኣስተብሂልናሉ ኩሎም እቶም ተቐዳደምትና ፕሮፌሽናላት እዮም። ሕጂ ፕሮፌሽናላት ስለ ዝኾኑ ዝያዳ እቲ ልምዲ፣ እቲ ኣካይዳ ህይወት ናይ ኣውሮጳ ንስኹም ትፈልጥዎ ስለ ዝዓበኹምሉ ዝነበርኩሞ እዩ። ነብሲ ወከፍ ሰብ ተቐዳዳማይ ጋንትኡ እያ ምሕደርኡ ተካይዶ። ኣየር ትኬቱ ትቖርጽ ዋላ ካሊእ ኩሉ ነገር ማለት እዩ። ሕጂ ዋላ እቲ ሰልጣኒ፣ እቲ ኦፊሻል ዝኸይድ ጠርናፊ ድልየቱ ፍታዉ ተኾነ ክጸንሕ ምስ ደቂ ዓዱ ኣሕዋቱ፣ ግን እቶም ተቐዳደምቲ ኸኣ ዝቕጽል ዕማም ኣለዎም። ፕሮግራምድ ከይዶም ስለ ዝኾኑ ንዕኡ ክብሉ ቀልጢፎም ክኸዱ ስለ ዝደልዩ እዩ። ካሊእ ኣይኮነን ማለት እዩ። ሕጂ እዚኣ ኣብ ግምት ኣትያ፣ ዝያዳ ግን ምስቶም ኦፊሻልስ ክመጹ ከለዉ ናትኩም ምርድዳእ ጌርኩም ኣቐዲምኩም ምስ መደቦም ዘይጋጮ መደብ ክትሕዙ ትኽእሉ ኢኹም። ከም ዝደልይዎ ዘለኹም ግዜ ከሕልፉ ምስ ደለዮም ኣብ ኩሉ እዋን ዝገሽናዮስ ከምኡ ይካየድ እዩ። ግን እዛ ዝበልክያ ጽብቕቲ ሓሳብ እያ። በዚኣ ክትርድኡልና ኸኣ ንብል ማለት እዩ። ኣመሓደርቶምሲ ካልኦት እዮም። ኣብ ጋንታ ተሓቒፎም ስለ ዘለዉ ኣባና ጥራሕ ኣብቲ ናይ ውሽጢ ሃገር ዝምእኸል ስለ ዘይኮነ እዩ። ሕራይ። ሕራይ። ነዚ ጉዳይ ሕጂ ኣነ እኮ ካልኣይ ግዜ ክዛረብ ሸፈፍ ኢለ ክሓልፎ ስለ ዘይደለኹ፣ ነዚ ሕጂ ዘለናዮን ነዚ ክትብልዎ ዝጸናሕኩም ጥርናፌን ክውን ንክገብሩ ዝጽዕሩ ኣቶ ኢሳያስን ኣቶ ሓፋሽን በዚ ኣጋጣሚ ብኩልና ብሽም ደቡባዊ ደቡብ ቀዳመይቲ ዝዓበየ ምስጋና። ካልእ ግን ተስፋታት ጥራይ ዘይኮነ ኣብ ባይታ ኢና ዘለና። ንሕና ዞባ ደቡብ ሲ እዘን ቆልዑ እዚአን 12 ጥራይ ኣይኮናን። እቶም ፕሮፌሽናል ኦሎምፒካውን በዓል ዳንኤል ተክለሃይማኖት፣ በዓል ተስፎም ዑቕባማርያም ዘፍረየት ጋንታ እያ። ዓበይቲ ተወዳደርቲ ኣለውና፣ ጂነር ኣለውና። ኣብ ደቂ ኣንስትዮ እውን ጂነርና ዓበይቲ ተወዳደርትን እዮም ዘለውና። ስለዚ በቲ ንስኹም ትደልይዎ፣ በቲ ንስኹም ትሕጎስሉ ጽዒርና ኣብ ቦትኡ ክንገብሮ ምዃንና በዚ ኣጋጣሚ ናይ ኩሉ ሃገር ወኪል ኣብዚ ኩሉ ተወዳዳራይ ንዓኻትኩም ክሕጉስ፣ ንርእሲኡ ክሕጎስ፣ ንሃገር ከኣ ንቕድሚት ከምጽእ ስለ ዝጽዕር፣ እዚ ትደልይዎ ነገር ኩሉ ከማላእ እዩ እሞ የቐንየልና። ብዝያዳ ብዝያዳ ግን እዞም ክልተ እዚኦም ኣመስግኑለይ፣ የቐንየለይ። ኣብዛ ትዛረብ ዘላ ኣላ መስለኒ። ሰሚዕካ? ወዲ ሓፋሽ? ብመጀመርታ፣ ኣነ ካብ ከተማ ሽቱትጋርድ ኣይኮንኩን። ነዚኣ ግን ኩሉ ግዜ ምስ በዓል ኢሳያስ ብቴሌፎን እከታተል እየ፣ እቲ ዝገብርዎ ገለ መለታት። ኣጋጣሚ ግን ሎማዓንቲ ሰሚዐ ኣብዚ ብምርካበይ ብጣዕሚ ደስ ይብለኒ። ነቲ ዝገበርኩሞ ኸኣ፣ ነቲ ጻዕርኹም ናይ ብሓቂ እንዳመስገንኩ፣ ብሓፈሽኡ ከኣኒ ንከተማ ስቱትጋርድ፣ እታ ቀንዲ ደጀን ስቱትጋርድ ኣለዉ እንዳበልና ስለ ንኸይድ፣ እስኹም ዘይብሉ ጨው የብሉን ኣብ ኩሉ ምንቅስቓስና። ናይ ጀርመን እየ ኣነ ዝዛረብ ዘለኹ ሕጂ። ስለዚ ሕጂ ካብ ንእሽተይ ተበጊስኩም ኣብዚ በጺሕኩም፣ ሎማዓንቲ ኣነ ኸኣ ኣብ ማእከልኩም ክርከብ ካብ ከኣልኩ፣ ቅዱስ ቅንኢ ጽቡቕ ስለ ዝኾነ፣ ነዘን ሕጂ ብዚኣ እኒሀዋለ ንበይነን ጌርኩም ምስ ኣቑሑተን ኣብ ሜድያ እንድሕር ዘርጊሕኩሞ፣ ኩሉ ዓለም ዘሎ፣ ምኽንያቱ እቲ ዓወት ኩላህና ስለ ንሕጎሰሉ ኣብ ዓለም ዘለና ኣብ ደገ ኩላህና ከኣኒ እጃምና ክንከፍል ስለ ዘለና፣ እዛ ናትኩም ቅዱስ ቅንኢ ምእንቲ ከተምጽእ ኣብ ጽቡቕ ጌርኩም ዘርጊሕኹም፣ ብሕጂ ከኣ ዝዓበየ ምእኹል ኮይኑ ንምሉእ ኤርትራ ክሕግዝ ዝኽእል ክኸውን እዚ ማሕበር ፍጹም ኣይጠራጠረን እየ እሞ ኣብዚ ምውዓለይ ብጣዕሚ ሕጎስ። የቐንየለይ። ምስጋና ንዓይን ንሓፋሽን ዝመጸት ምስጋና። ንሕና ብዘይ ብኣኹም ዋላ ሓንቲ ክንሰርሕ ኣይንኽእልን ኢና። ሓላፍነት ናይ ኩልኹም ተሰኪምና ንሰርሕ ከም ዘለና ደኣ እምበር፣ ነናይ ውልቅኹም ሓደ ኣብዚኣ ዘለኹም ደቂ ኣንስትዮ ድዩ ደቂ ተባዕትዮ ናትኩም ስራሕ እዩ። ንዓና ንበይንና ዝምስገን ዋላ ሓንቲ ካባኹም ንላዕሊ ዝሰራሕናዮ ስራሕ የለን። ሕጂ እታ እንተ ኣሽሙ ንኽትእረም ኢለ ንኹሉ። ምኽንያቱም ኣብዚ ጥራይ ዘለኹም ስኒ ኣይኮንኩምን። ነዚ ተገይሩ ዘሎ ኩሉ ዕጥቅታት ድዩ ሓፈሻዊ ኣቑሑ መፂኡ ዘሎ። ኣብ ሽቱትጋርት ኮማን ኮይኖም ኣባላትና ስጋብ 193 እዮም ዝበፅሑ። ናይ ኩሎም ምስጋና እዩ። ክንረግፃ ኣብ ዶባት ረብሪብና ከይበሉ ካብ እዋን ቃልሲ ጀሚሮም ኣብኡ ዘለዉ ሳልኦም ኢና ኤርትራውያን ኮይና ዘለና ኣብዚ ንኤርትራ ኤርትራ ኢልና ንረግፃ ዘለና። ስለዚ ነዚኦም ከይጠቐስክዎም ኣንቶይ ብምሕላፈይ ናይ ብሓቂ ይቕሬታ እናሓተትኩ፣ ሓይልታት ምክልኻልና ካብ ዓቢኦም ክሳብ ንእሽቶኦም ዕድመን ጥዕናን ሂቡ እሶም እፎይ ዝብልሉ ግዜ ክመጽእ ንኣምላኽ እንዳለመና፣ ንሕና ኸኣ ኣብ ኣሰሮም ከም ዘለና፣ እዚኣ ሳላኹም እያ፣ ሳልኦም ኢና ንሕና ኤርትራውያን ኮይንና ኣብዛ መሬት ረጊጽና ዘለና እሞ ዕድመን ጥዕናን ይሃብኩም። ካብ ሓለፍትና ክሳብ ሰራዊትና ዕድመን ጥዕናን ይሃበልና። እዚኣ ምስጋና ንዕኦም ከይጠቐስኳ ስለ ዝሓለፍኩ ንዓ ክብል ደልየ እየ። የቐንየለይ። ቅድም መበል 35 ዓመት ናጽነት ኤርትራ ዘብቅዓና ብኩሎም ሰማእታትና፣ መንግስትና፣ መሪሕነትና፣ ባንዴራና የመስግን፣ የመስግን። ከም ህዝቢ ኤርትራ ኣብ ሙሉእ ዓለም ክትረክብ ኣይትኽእልን ኢኻ። እዚ ኩሉ ሰብ ኣብ ዘሎ ሰብ ኣይዛረብን እዩ፣ ኣይዛረብን እዩ። ኣነ ሓንቲ ዝነቕፋ ሜድያ ወሳኒ እዩ። ሜድያ ወሳኒ እዩ። ንሕና ሲ ህዝቢ ኤርትራ ገባርን ዋንኡን ባዕሉ እንከሎ ክዛረበሉ ክኽእል ኣለዎ። ሜድያ ኣብ ዓለም ወሳኒ እዩ። ስለዚ እሳ ክብል ደሊ ኣነ ካልእ ዋላ ሓንቲ ይብለይን። የቐንየለይ፣ ክብረት ይሃበለይ። ዓወት ንሓፋሽ። ኣብዚኣ ሲ ተረሲዓ ክትሓልፍ ዘይግባኣ ነገር ኣላ። እዛ ናይ ብሽክለታ ስፖርት ትበሃል ብመጀመርያ እቶም መስረትቲ ተቓሊሶም ምስ ጤልያን ምስ ክንደይ ታሽሙ ግድል ኣሕሊፎም ነዚአን ኣብዚ በፂሖም ዘሎ ንበዓል ቢንያም፣ ንበዓል መርሃዊ፣ ንበዓል ዳንኤል፣ ነዞም ኩለን ኣሕዋትና ነዚ ንክገብራ ዘብቅዑ በዓል ኣቦይ ካሕሳይ ሚካኤል፣ በዓል ኣቦይ ገረማርያም ባህብላ፣ በዓል ኣልኣዛር ክፍሉ፣ በዓል በርበረ፣ በዓል ገለ ዝበሃሉ ቀደም ዝነበሩ ዓበይቲ ተቐዳደምቲ ምስ ጤልያን ተወዳዲሮም ደጽንሑልና እዩ እዚ ሕጂ በጺሕናዮ ዘለና። ስለዚ እሶም መሰረትቲ ናይዛ ሃገር ስለ ዝኾኑ ናይ ብሽክለታ እሶም ተረሲዖም ክሓልፉ የብሎምን። ኩሉ ግዜ ኣብ ናይ ስፖርት ክንዛረብ ከለና ኩሉ ግዜ እሶም ክዝከሩ ኣለዎም። በቶም ዓበይቲ፣ በቶም ጀመርቲ፣ ከምዚ ቃልሲ ሕጂ፣ ቃልሲ ሕጂ ክንሪኦ ከለና እዞም ኩሎም መራሕትና፣ እዞም ኩሎም ዓበይቲ ብኦም ኢና ነኽብሮምን ነብሎምን ዘለና። ስለዚ ብኦም ክንጅምር ኣለና ኩሉ ግዜ። ሕጂ እዚኦም ኣብ ጫፍ ኣብ ላዕሊ እንድሕር ተዛሪብና ብዛዕባ እዞም ብስፖርቲ እቶም ቀዳሞት ክዝከሩ ኣለዎም። ኣነ ሕጂ ኣብ 72 73 ተቐዳዳማይ ነይረ ካብቶም ንኣሽቱ። ኣብ 69 ብናይ ኢትዮጵያ ኹን እቲ ዓመተ ምህረት ኣይፍለጥን፣ ኣብ ናይ ኤክስፖ ውድድር ኣብ ሲነማ ሮማ ዝነበረሉ ኣብኡ ቀዳማይ ወፅየ። ግን ዓድና መራሕትና ስለ ዘይኮኑ ሃገር መግዛእቲ ስለ ዝነበረት ክንቅፅል ኣይከኣልናን፣ ስደት ኣምሪሕና። ስለዚ ኣጆኹን በዚ ሒዞሞ ዘለዉ እዞም ኣሕዋትና እዞም ሓለፍቲ ላዕሊ ክትበፅሓ ኢኽን። ስለዚ ኣጆኹን ኣብ ጎንኽን ኣለና፣ ኣብ ጎንኦም ኣለና። ሕራይ። ሽቱትጋርት እንኳዕ ደሓን መጻኹም። ገሊኹም ትፈልጡኒ ተኾኑ፣ ገሊኹም ኣይትፈልጡኒ ተኾኑ። ኦኬ። ምናልባት ገሊኹም ትፈልጡ እንትኾኑ ኢኹም፣ ኣነ ብስቶክሆልም እየ ነይረ። ዝሓለፈ 10 ዓመት ኣብ ኤርትራ ኮይነ እሰርሕ ኣለኹ ማለት እዩ። ቅድም ርሑስ በዓል ቅንያት ናጽነት እሱ እዩ ኣኻኺቡና ዘሎ እሞ፣ እንቋዕ ደሓን መጻኹም። እዚ በዓላትና እንቋዕ ብሓንሳብ ኣሕለፍናዮ። ካልእ ክብሎ ዝደሊ ብጣዕሚ ከመስግነኩም ደሊ። ደቂ ኣንስትዮ ተቐዳደምቲ ሃገርና ከምዚ ጌርኩም ምትብባዕ ምብጋስኩም ኣዝዩ ኣገዳሲ እዩ። ኣነ ናብዛ ዓዲ ክመጽእ ከለኹ ኣብ ብሽክለታ ክሰርሕ ኢለ ኣይመጻኹን፣ ሓቂ ዘረባ። ናተይ ናይ ውልቀይ ቀስ ኢለ እግረይ ኣብዚ ከእቱ ኢለ እየ መጽየ። ኣብዚ ግን እቲ ኣገዳስነት ምስ ረኣኹ እየ ኣብ ጋንታ ናይ ሰራይር ሳዋ ትበሃል መስሪትና። ድሕሪኡ ኸዓ ሕጂ ጋንታ ኤሪስታርስ ትበሃል መስሪተ ብውልቀይ ማለት እዩ። ሰለስተ ተቐዳደምቲ ምግበን መደቀሲኤን ብሽክለታታተን ዕጥቀን እንዳገበርኩ ኣብ ምምዕባል ኣለኹ ማለት እዩ። ንጋንታ ደቡብ ከምዚ ጌርኩም ከተተባብዑ ከሎም ካብተን ኣዝየን ብዙሓት ተቐዳደምቲ ተፍሪ ዘላ ጋንታ ምዃና እዚኣ ጣቕዒት ትግብኣኩም እያ። ብሽክለታ ሃገርና ዝያዳ እንዳማዕበለ ከይድ ክኽእል ኣለዎ። ብፍላይ ከዓ ኣብ ደቂ ኣንስትዮ። በዚ ምኽንያት እዚ ከዓ ሕጂ እቲ ለውጢ እንዳተረኣየ መፅእ ኣሎ። ኣብቲ ሳይክሊንግ ሳይንስ፣ ኣብቲ ናይ ብሽክለታ ሳይንስ እንዳኣተና፣ ኣብ ናይ ፓወር ሜተር ትሬኒንግ እንዳኣተና ንኸይድ ስለ ዘለና፣ እዚ ማሕበርኩም ሂባትን ዘላ ዕድል ብጣዕሚ መስግነኩም። ዝያዳ ከዓ እቲ ሳይንስ ዝያዳ ኣብዚ ክሰርፅ፣ ኣዚና ኢና ድሒርና። ንኣብነት ፓወር ሜተር ትሬኒንግ ክንብል ከለና ኣብ ኤውሮጳ ኣብ 80ታት ጀሚሩ ኣብ ከባቢ 2000 ብሙሉእ ሙሉእ ዝተኣታተወ ማለት እዩ ሳይንስ። ሕጂ ኢና ነተኣታትዎ ዘለና እዚ ሳይንስ። እንታይ ዓይነት ብቕዓት፣ እንታይ ዓይነት ፖቴንሻል ኣብዚ ሃገር እዚ ከም ዘሎ ዘርእየካ እዩ። ብዘይ ብኡ እዮም በዓል ቢንያም ኣብቲ ዝለዓለ ደረጃ በፂሖም። እዚ መሰተኣታተና ከ እንታይ ክኸውን እዩ? ስለዚ ሓገዝኩም ኩሉ ግዜ ከድሊ እዩ። ምኽንያቱ ቀደም ግዜ ቃልሲ እንተኾነ ዲያስፖራ ዝገበሮ ተራ ወሳኒ ነይሩ። ሕጂ እውን ኣብዚ ምዕባለ ሃገር ናይ ዲያስፖራ ተራ ወሳኒ ምዃኑ ከይረሳዕኩም ክትቅጽልዎ ምሕፀን ማለት እዩ። Thank you። ኦኬ። ሲና ግርማይ ትበሃል። እወ። እዚኤን ካብ መሰረት፣ ካብ መጀመርያ ማለት እዩ፣ በቲ ፓወር ሜተር ሳይንስ እንዳሰልጠና ዝመጻ ዘለዋ እየን። ካልኣይ ዓመተን ገይረን ኣለዋ ብሽክለታ። የሩሳሌም ፋኒኤል ትበሃል። ሳልሰይተን ኣላተን። ተማሃሪት ስለ ዝኾነት ትምህርቲ ከይዳ ኣላ። እሳ እውን ናይ ንኮ ትምህርቲ ውዒላ እያ መፅያ። እዘን ሰለስቲኤን በቲ ናይ ፓወር ሜተር ትሬኒንግ ምናልባት ሓደ ግዜ እንድሕር ግዜ ረኺብኩም ኣብቲ መደቀሲኤን መፂኹም፣ ዝገበሮ ትሬኒንግ ናብ ኮምፒውተር ሰጊሩ ኣብ ኮምፒውተር እንዳረኣና ብኸምኡ እየን ዝምዕብላ ዘለዋ ማለት እዩ። ክትመፁ ከዓ ንዕድመኩም ኣብ ጋንታና ግዜ ዘለኩም ምስታ ክትዛወር ኢልካ ክትመፅእ ከለኻ ግዜ ከም ዘይብልካ ፈልጣ እንድየ ዝክራየ። ኣብዚ ምስ መፃኻ ኢኻ ግዜ ትረክብ፣ ግን ግዜ ክትገዝኡልና ንዓና ከዓ ተስፋ ገብር። Thank you። Thank you, thank you, thank you. ሕራይ ሓው ኢሳያስ፣ እዚ መደብ ናይ ብሓቂ ምዕሩግ ዝኾነ፣ ኣብ ተቐዳደምቲ ኣብ ኣእምሮኦን እውን ናይ ሓጎስ መንፈስ፣ ኣብ ኩሉ እቲ ዝተገብረ እውን ናይ ብሓቂ እቲ ህያብ ዘይኮነ እቲ ሓሳብ እዩ ከማን ልዕሊ ኩሉ ከሐጉሶም ጸኒሑ። ምኽንያቱ ኤርትራዊ ኣብ ዝኸደ ከይዱ ባንዴራ ሒዙ ንኹሎም ተቐዳደምቲ እዩ ዘተባብዕ። ነንዶ ህያብ ከምዚ ሂብካዮስ እቲ ተስፋ ጥራይ እንዲ ኣብ ዝለዓለ ደብጽሖም ነይሩ። ሎሚ ኸዓ ህያብ ሒዝኩም መጺኹም ከምዚ ዓይነት ምግባርኩም ኣብ ስነ ተኩኖ ኣእምሮ ናይዘን ተቐዳደምቲ ዓብዪ ጽልዋ ገይሩ ኣሎ። ኣብ ዝሓለፈ ምስ ጋንታ ጋላ ነፍሒ እውን ከምዚ ዓይነት ተመሳሳሊ ርክብ ጌርኩም። ሽዑ ከም ዝገለጽኩምልና ከኣ ኣብ ኩሉ ዞባታት ከምዚ ዓይነት ከተካይዱ ምዃንኩም ኢኹም። ሽዑ ጋንታ ጋላ ነፍሒ ናይ ዞባ ማእከል እያ ጌርኩምላ። ሎሚ ከኣ ጋንታ ደቡብ ከኣ ናይ ደቡብ ኮይና ኣላ። ተረፋ ከተማታት ናይ ዞባታት እውን ከምኡ ዓይነት ከተካይዱ ምዃንኩም ተረዳዲእና ኢና ቅድሚ ሕጂ። እቲ ከምቲ ቃልኩም እውን ድሮ ናብ ጋንታ ደቡብ ኣበርክቶ ጌርኩም ኣለኹም። ዝተሰምዐካ ሓፈሻዊ ብዛዕባ እዚ ዝወዓለ ሕጽር ዝበለ መግለጺ ክትበልና ከመይ ከም ዝነበረ። ኦኬ፣ የቐንየለይ ሳንዲያጎ። መጀመርያ ነዚ ዕድል ዝሃብካኒ፣ ብሽመይን ብሽም ዞም ኩሎም ኣባላት ኣዕሩኽ ስፖርት ሽቱትጋርትን ከባቢኣን፣ ብፍላይ ድማ ኣብዚ ኣይመጹን ግን ንዓና ወኪሎም ኣቐዲሙ ፋኒኤል ምሳኻ ተራኺቡ እሱ ዝገበሮ ምሳኻ ርክብ ነዚ ዕዉት መዓልቲ ኣውዒልና ኣሎ። ምስኡ ጎኒ ጎኒ ካልኦት ብጾት ከማን ኣብ ሓላፍነት ዘሎ ነዚ ዝመርሑ ሚካኤል ተወልደ፣ ሚካኤል ወልዳይ፣ ከምኡውን እዞም ኣባላት ብምሉኦም፣ ተስፋኣለም ፍትዊ ከማን ኣብዚ ኣብ ጎንና ኣሎ። ኦኬ፣ ሓፈሻዊ ናቶም እንተኣሽሙ ስኒ ደስ ዘብል፣ ኩሉ ዝገብሮስ ናይ በይንና ከም ዘይኮነ እየ ኣብዚኣ ክገልጽ ዝደሊ። ኣነ ድማ ሎሚ ፍሉይ መዓልቲ ተሓጒሰ፣ ምክንያቱም ብኣካል ኣብዚኣ ስለ ዝወዓልኩ። ምክንያቱም ኣብቲ ናይ ጋላ ነፍሒ ክልተ ሰለስተ ተወከልቲ እዮም ነይሮምና፣ ማለት ካብቶም ኣባላትና። ኣቐዲሙ ከማን ካባና ኣባል ዝነበረ ገሊጽዎ እንድዩ። ሕጂ ብዝኾነ እዛ ናይ ሎም መዓልቲ ምስዞም ዝበዝሑ ኣባላትና ዕጥቂ ካብታ ናቶም ኪሎ ወሲኾም፣ ዝያዳ ኪሎ፣ ገሊኡ ከማን ብጉልበት ከማን፣ ገሊኡ ብጉልበት ከማን ዝወፈየሎ፣ ብንዋት እንደገና ብገንዘብ ከማን ዝወፈየሎ ማለት እዩ። ሕጂ እዚ ኩሉ ዝተገበረስ ናይ ኣብዚ ጥራይ ዘሎ ከይኮነስኒ 193 ኣባላት እዮም ዘለውና። ናይቶም ኩሎም 193 ኣባላት ስለ ዝኾነ ንኩሎም ምስጋና ይብጽሓዮም። ብሽመይን ብሽም እዞም ኣብዚኣ ዝወዓሉን ኩሎም ማለት እዩ። ያ። ከምዚ ካልኦት ዲያስፖራ ኤርትራውያን ኣብ ካልኦት ኩርናዓት ዓለም ዝቕመጡ ከምዚ ናትኩም ቅዱስ ቅንኢ ኣሕዲሮም ከምዚ ዓይነት ተበግሶ ክገብሩ ገለ ካብቲ ተመኩሮ ናትኩም ንኣተኣኻኽባኹም ይኹን ካልእ ይኹን ተመኩሮ እስከ ኣሕልፈሎም። እወ፣ ናትና እንታይ እዩ፣ እቲ ኣብ ሃገርና ብፍላይ እዚ ናይ ሽግለታ መጀመርያ 2015 ዋላ ማልያና ከማን ከምኡ እዩ ኣብዚ እዚኣ እታ ትጠቅስኒ Friends of Eritrea Sport in Stuttgart እያ ትብል። 2015 እያ ተመስሪታ። ሕጂ ክትምስረት ከላ ዳንኤል ተክለሃይማኖትን መርሃዊ ቅዱስን ኣብ ኡትሬኽት እታ ናይ መጀመርያ መዓልቲ ዝነበረት ኣብ ናይ ፈረንሳይ ቱር ዲ ፍራንስ ኣብኣ ትሽዓተ ሰብ ኢና ተበጊስና ከድና። ሽዑ ኣብታ ጉዕዞና ዝነበረ ኣብ ሆላንድ ነይሩ። ንምንታይ ነዚ ሓሳብ ስኒ እቶም ዝነበርና ኣበጊስናዮ ማለት እዩ። ሕጂ ኣብዚ ዝለዓለ ደረጃ በፂሑ ኣሎ ማለት እዩ። ሕጂ ከም ዝበልኩኻ እቲ ዝበዝሕ ገንዘብ ነእትዎ ብስራሕ ኢና ነምፅኦ። ኣብ ዝተፈላለዩ ስራሓት ንሰርሕ ማለት እዩ። ነቲ ገንዘብ ንእክብ። እንደገና ኣብ ኤሮፓ ድማ ኣብ ሙሉእ ኤሮፓ ንዘውር። ኣብ ሙሉእ ኤሮፓ ኣብ ጅሮ ዲ ኢታሊ፣ ቱር ዲ ፍራንስ፣ ስፔን ጥራይ ኣይከድናን ኣለና ማለት እዩ። ስፔን ቁሩብ ርሕቕ ስለ ዝብል ኣብ ቀጻሊ ግን ከም ንኸይድ ኣይጠራጠርን እየ። ምክንያቱ ነዚ ኣባል ዝረኣኹሞ ሒዝካስ ኩሉ ክትገብር ትኽእል ኢኻ። ዘዕውት ኣባል እዩ ማለት እዩ። ሕጂ ያ፣ ሕጂ ኣብ ቀጻልነቱ ንሕና ዕላማና ሕጂ እቲ ናይ ደቂ ተባዕትዮ ሃገርና ኣብቲ ዝለዓለ ጠርዚ በጺሖም ኣለዉ። ኪንኡ ኢና እንዲና ንጽበ። ሕጂ ፕሮፌሽናል ስኒ ልዕሊ 13፣ 14 ዝኸውኑ ፕሮፌሽናል ኣለውና። ናይ ደቂ ኣንስትዮ ድማ ክልተ ሰለስተ ምስ በዓል ደሴት መንግስተ ሰማይ የዋርሳ ክዝክራ ዝደሊ፣ ዋላ ስጋብ ናታ ኣብ ቤልጅም ተኸታቲልና ነርና። ያ መኳልፍ ናይ ኣምላኽ እቲ ዘጋጠመ ኣጋጢሙ ማለት እዩ። ግን ሕጂ እቲ ዝዓበየ ባጀትና ሕጂ ንስልዖ ዘለና፣ እቲ ፕሮጀክት ሒዝናዮ ዘለና፣ ከምቲ ኣቐዲምካ ዝጠቐስናዮ ናይ ጋላ ነፍሒ ተዓዊትና፣ እዚኣ ካልኣይቲ ድማ ዕውት ኮይና ኣላ ማለት እዩ። ቀጻሊ ነተን ደቂ ኣንስትዮ ከመይ ጌርና ኣብቲ ናይ ዓለም፣ ኤሮፓ ኣብቲ ናይ ፕሮፌሽናል ዝኾነ ክኣትዋ ኣብኡ እዩ ጻዕርና ዘሎ ማለት እዩ። ኣብዚ ማሕበርኩም ከም ንዕዘቦ ዘለና ጾታ፣ ዕድመ ካልእ ኣይፈልን እዩ። ብፍላይ ከኣ ደቂ ኣንስትዮ እሞ ከኣ ኣዴታት እየን ዘለዋ። ማዕረ ክንደይ ነቲ ስፖርት ኣብ ስምዒት ኣትየን፣ ማዕረ ክንደይ ነቲ ስፖርት ከ ድፍኢት ገይረናሉ ምሳኹም ኣብቲ ማሕበር ክጽንበራ ክኢለን? እወ፣ እንታይ ይመስለካ፣ እቲ ናይ ኤርትራዊ እቲ ቀንዲ ብፍላይ ኣብ ደገ እታ ቀንዲ እታ ተገድሶ እቲ ስፖርት ኣብ ቦትኡ ኮይኑ በቲ ናይ ስፖርት ድማ እንታይ እታ ባንዴርኡ ከመይ ገይራ ተንበልብል እዩ። ሕጂ እዘን ትርእየን ኣዴታትና ኣብ ገሊኡ ዋላ ብናይ ዕድመ ብናይ ጥዕና ስኒ ኣብ ጎንና ተፈሊናን ኣይፈልጣን እየን። ስጋብ ክልተ ሰለስተ ኣውቶቡስ ኣዚዝና ስኒ ሒዝናየን ንጓዓዝ ኢና። ካብ ጎንና ካብ እግርና ተፈልየን ኣይፈልጣን እየን። እሱ ድማ እንታይ እዩ? እታ ባንዴራ ብዘየገድስ ኣበይ ክትብልበል ኣለዋ ዝብል ኣምር እዩ ዘለወን። ብኸምኡ ድማ ዋላ ካብ ንኣሽቱ ደቅና ከማን ነይሮም እዮም በቲ ድሕሪት፣ ምናልባት ድንጉይ ኢሎም መፅኦም እምበር፣ ዋላ ካብ ንኣሽቱ ጀሚርካ ስኒ ዝዓበዩ ኣቦታትና ኣለዉ፣ ኣዴታትና ኣለዋ፣ የሕዋትና ኣለዋ፣ ኩሉስ ይሳተፎ ማለት እዩ። ዕውት እንተኣሽሙ። እሞ ደጊምና እንቋዕ ብሰላም ናብ ሃገርኩም መዓልቲ ናጽነት ኣብዒልኩም፣ እቲ ትሓስብዎ ንብረት ሒዝኩም ኣብ መዓላ ኣውዓልኩሞ እናበልኩ፣ ዘይበልናዮ ክበሃል ኣለዎ፣ ክሓልፍ ኣለዎ ትብሎ መልእኽቲ፣ ለበዋ፣ ካልእ ከኣ ዕድል ክበካ። ያ፣ ነቲ እስኹም ከማን ግዜኹምን ወፊኹም ምሳና ኣብ ጎንና ምውዓልኩም ብመጀመርያ ንዓኹም ንሲኔማ ሰመረ ከመስግን ይፈቱ ማለት እዩ። ብፍላይ ሳንዲያጎ ብቴሌፎን ብዙሕ ርክባት ኣብቲ ዝገበርኩምሉ፣ ብፍላይ ምስ ፋኒ ማለት እዩ፣ ምስቶም ካልኦት ብፀትና ሚካኤል ተወልደ፣ ሚካኤል ወልዳይ፣ ከምኡውን ሓፋሽ ኣነ ማለት እዩ፣ እቶም ሓሙሽተ። ብዝያዳ ድማ ነዞም ኣባላትና ኣብዛ መዓልቲ እዚኣ ዝወዓሉ ንኩሎም፣ ነቶም ኣብ ጀርመን ገዲፍናዮም ዝመፅና ኣባላትና ንዖም ወኪሎም ስለ ዝመፁ ምስጋና ንኩሎም የብፅሕ ማለት እዩ። ዘረባ እዩ ማለት እዩ። ቀኒልና ብሰላም ከዓ ናብቲ ትፈትውዎን ናይ ትምለሱሉን ሃገረ ጀርመን ኬድኩም ናብ ሃገርኩም ከዓ ከምኡ ኣተውትን ወፃእትን ኮይንኩም ምስ ህዝብኹም ዘለኩም ይህን ምሂን ክተብሉ ንቐፃሊ እውን ደጊመ ለበዋ የመሓላልፍ። ስለቲ ኩሉ ከምዚ ጌርኩም ህያብ ንስፖርቲ ዝገበርኩሞ ከዓ ደጊምና ብሽም ኩሎም ኣባላትካ ክነመስግነካ ንፈቱ ኢሳያስ። ኣነ እውን ደጊመ ሳንዲያጎ ብፍላይ ንዓኻ ከምኡውን ንካሜራማን ኣብ ጎንና ዘሎ ሙሉ መዓልቲ ጠጠው ኢሉ ማይ ሰትየ ከይበለ ነዚ ኩሉ ዕውት ዝገበርኩሞ ስራሕ ደጊመ የመስግነኩም። ብሩኽ መዓልቲ። ክቡራት ተኸታተልትና፣ እሞ እዚ ክትከታተልዎ ዝጸናሕኩም ኣሕዋት ስፖርተኛታት ኣብ ጀርመን ሽቱትጋርትን ዝቕመጡ ኤርትራውያን ንጽምብል መበል 35 ዓመት ኣብ ሃገሮም ኣሕሊፎም፣ ከምቲ ኣብ ዝተፈላለየ ግዜ ንስፖርተኛታት ሃገርና ዝሕግዝዎ ሓገዝ ሒዞም መጺኦም ንጋንታ ደቡብ ኣበርኪቶም ብሽምና ብሽም ኩሉ ህዝቢ ኤርትራ ኣመስጊናዮም ኣለና። ኣብ ዝተፈላለየ ኩርናዓት ዓለም እትቕመጡ ኤርትራውያን ድማ ከምዚ ዓይነት ቅዱስ ቅንኢ ሒዝኩም ነዞም ስፖርተኛታት ሃገርና ከተተባብዑ መልእኽትና እዩ። ደጊመ ደጋጊመ ሰናይ ቅንያት መዓልቲ ናጽነት ይግበረልና።